ይካሎ፣ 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 ይካሎ። ይካሎ ኩሉ ዝከኣሎ፣ ነብ ጫካ ዘይብሉ ጎደሎ፣ ናንጸልካዮም ጸረካዮም ድሮ ኩሉ ቢልካ እንታይ ጸገም ኣሎ? ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥራዊ ባህሪ ስለ ዝኾነ፣ ኣብ ዓለም እቲ ዝኸበረ ሰላም እዩ። ዝኸፈለ ዋጋ ንሰላም ዝኸፈለ እንተሎኻ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ኩርናዓት ኮንኩም ትከታተሉ መደብና መደብ ደቂ ሓደ ልቢ፣ ደጊመ ሰላም፣ ከመይ ኣምሲኹም፣ ከመይ ቀኒኹም እብለኩም። ሎሚ ምሸት ኣርእስትና እውን ሳልሳይ ክፋል ጽምዶ ራብዓይ ግንባር መንእሰያት ኤርትራ ዝብል እዩ ዛዕባና። ከምሲ ሰናይ ምክትታል ንዓኹም፣ ሰናይ መደረኻ ንዓና። ሕራይ፣ ምናልባት ክትድውሉ ትኽእሉ ኢኹም፣ ርእይቶኹም ሓሳብኩም ክትህቡ ትደልዩ። ስጋብ እቲ ዝኾነ ነገር ንገብሮ ግን በዚ ናተይ ኢና ክንጓዓዝ። ስለዚ ሰናይ ምክትታል። እምበኣር ኩሉ ግዜ ኣብዚ ናይ ደለናዮ መደብ፣ መደብ ደቂ ሓደ ልቢ፣ እንታይ እዩ እቲ ቅዲ ጽምዶ ራብዓይ ግንባር መንእሰያት ኤርትራ ኢልናዮ ዘለና? ብሓፈሻ ኣየናይ እዩ? እንታይ እዩ? ስለምንታይ እዩ እንድሕር ክንብል ኮይንና፣ ኩሉ ግዜ ሕጂ እቲ ንዓና ንኤርትራውያን ብፍላይ ኣብዚ ዘለናዮ ሰዓት፣ ከም ኤርትራውያን ኣብዚ ስደት ኣለና። ኣብቲ ዝሓለፈ ክልተ ክፋላት ዝገለጽክዎ፣ ንዓና ንኤርትራውያን ብፍላይ ንመንእሰያት ኤርትራ ዘበኣእስ ዘቐይም ነገር የብልናን። ምቅዋም ምድጋፍ ዝበሃል ካብ ዲያስፖራ ንዓና ኣየርብሓናን እዩ። ደርብሓና እንታይ እዩ? ንሕና ኤርትራውያን ኮይንና ብሓፈሻ ከመይ ጌርና ማሕበራዊ ፍትሒና ነዕቢ፣ ነንግስ፣ ስድራ ቤትና ንኣሊ፣ ንሕና እውን ከመይ ጌርና ካብዚ ዝመጻእናዮ ዝሓሸ መነባብሮ ቀይርናሲ እቲ ንዓና ደስ ዝብለና ክንገብር ንኽእል ዝብል እዩ። እዚ ካብ ኮነ ግን ንዓና ኩሉ ግዜ ኣብቲ መሕለፊ መታን ሓገዝ ክኾነና እንታይ እዩ ዝብል ኣብቲ ምጽእ ምስ በልካ እቲ ንመንእሰያት ኤርትራ፣ ንህዝቢ ኤርትራ ኣብ ውሽጢ ኤርትራ እንተዘይክኢልካዮ እንታይ ክትገብሮ ኣለካ? ፋሕ ብትን ክትእትዎ ኣለካ። ፋሕ ብትን ክትእትወሉ እንድሕር ኮንካ ሕጂ እንታይ እዩ ካብቲ ሃገር ምሒቕካ ክተውፅኦ ኣለካ ማለት እዩ። ስለዚ እቲ ካብ ሃገር ምሒቕካ ምውፃእ እንታይ እዩ? ፍልሰት ደቂ ሰባት ወይ ከዓ ሁማን ትራፊክን ንብሎ ማለት እዩ። ሕጂ ሎሚ ምሸት ኣርእስትና ኸዓ ሁማን ትራፊክን። ስለምንታይ እዩ ኣብ ልዕሊ ህዝቢ ኤርትራ ሁማን ትራፊክን ተኣዊጁ? ሁማን ትራፊክን ከ እንታይ ማለት እዩ? ናይ ብሓቂ ሁማን ትራፊክን ከም ተኣወጀና ንፈልጥ ሰባት ከ ኣለና ዶ? ምኽንያቱ ኣፍልጦ ኣለና ድዩ ብዛዕባ ሁማን ትራፊክን? እንተዘይብልና ኸ ከመይ ጌርና ክንፈልጥ ንኽእል እዩ? ስለዚ ሕጂ እንድሕር ኣፍልጦ ኣለና ጽቡቕ፣ እቲ ዝበለጸ እዩ። እንተዘይብልና ኸዓ ንእግረ መገድና እናተመሃሃርናሉ እንተኸድና ጽቡቕ እዩ። ኣብ ኤሪትራ ምናልባት ናጽነት ኤሪትራ ዘይተዋሓጠለን እንተሎ እዘን ምዕራባውያን ሃገራት እዩ። ምኽንያቱ ንረብሓኣን ክብላ ናጽነት ኤርትራ ክወሃቦ ህዝቢ ኤርትራ ኣይተፈቕደን። ኣብ 1945 ኤርትራ ብወግዒ ኣብ ትሕቲ ኢትዮጵያ ክትቁረን ፕረዚደንት ናይ ኣሜሪካ ኣብ ቀይሕ ባሕሪ ኮይኑ ንሃይለ ስላሴ እዚ ባሕሪ እዚ ባሕርና እዩ፣ ግን ኣብ ትሕቴኻ ክትቁረን ንኤርትራ ገዲፍናልካ ኣለና ምስ በሉ ኣብ 1951 52 ከኣ ኤርትራ ብወግዒ ኣካል ኢትዮጵያ ክትከውን ተባሂሉ ኣብ ፌደሬሽን ብዘይ ፍቓዱ ንህዝቢ ኤርትራ ኣብ ኢትዮጵያ ከም ትጭፍለቕ ተገይሩ ማለት እዩ። ህዝቢ ኤርትራ ግን ነናብ 1961 ብረታዊ ቃልሲ ጀሚሩ ንብል ንሕና ኩሉ ግዜ። ከምኡ ኣይኮነን እቲ ብረታዊ ቃልሲ ዝጀመረሉ። መዓስ ዳይ ጀሚሩ እንተኢልና ቀደም ኣብ ኣርባዓታት እዩ ተጀሚሩ። ንህዝቢ ኤርትራ ኣብ 45 እንድሕሪ ኤርትራ ክትወሃብ ኣለዋ ንኢትዮጵያ ተባሂሉ ተኣዊጁ፣ ህዝቢ ኤርትራ ግን ነዚ ኣይተቐበሎን። ንኣብነት ገለ ካብኦም በዓል ኣቦና ሸኽ ኢብራሂም ሱልጣን ክሳብ ዓዲ እንግሊዝ፣ ኣሜሪካ ከይዶም ዝተማጎቱ ኣቦታት ነይሮምና። ብድሕሪኡ በዓል ኣቦና ወልደኣብ ወልደማርያም እውን ንገዛእ ርእሶም ኤሪትራ ኣካል ኢትዮጵያ ኮይና ኣይትፈልጥን እያ ኢሎም እውን ተማጒቶም። ግን ዝሰምዖም ኣይረኸበን። ገለ ተቐቲሎም፣ ከም በዓል ሸኽ ከቢር ተቐቲሎም፣ ገለ ኸኣ ንስክላ ድሒኖም ድሕሪ ክንደይ ማለት እዩ። ክንደይ ከኣ መስዋእቲ ዝኸፈሉ ኣለዉ ማለት እዩ። ሕጂ እዚ ጉዳይ እዚ ንምንታይ እዩ ከምኡ ኮይኑ እንድሕር ኢልና ኩሉ ግዜ ሕጂ ከም ደቂ ሰባት ክንሪኦ ከለና ስለምንታይ እዩ ከምኡ ኮይኑ? ስለምንታይ ከ ከምኡ ንኤርትራ ህዝቢ ኤርትራ ግዳይ ክኸውን ተገዲዱ እንድሕር ኢልና ሕጂ ህዝቢ ኤርትራ ኣይኮነን ዘገድሶም ዘሎ። ኣካል እቲ ንዕኦም ዘርብሖም እንታይ መሬታን ባሕራን ሰማያን ንኤርትራ እዩ ዘሎ። እዚ ሕጂ ምዕቡል ዝበሃል ዘሎ ቴክኖሎጂ ኣብዚ ንሕና ንነብረሉ ዘለና፣ ብፍላይ ኣብዚ ዘለናዮ ኣብ ዲያስፖራ ኣዚኻ ባዮጂኦግራፊ ኣቀማምጣ ዘሎ ሃገር እንታይ ተባሂሉ ኤርትራ ቀዳመይቲ ካብዚ ሕጂ ሬድዮ ማሪናያ ንብሎ ዘለና ኣዝዩ ስትራተጂያዊ ነይሩ። ኣብኡ ኮይኖም ከዮም ንዓለም ዝቆፃፀርዋ ነይሮም እቶም ሓያላት ዝበሃሉ በዓል ኣሜሪካ ማለት እዩ። ሰላም መርሓባ ኩልኹም እቶም ሕጂ ትመፁ ዘለኹም። ሰላማዊት ሰላም ሰላም መርሓባ። God bless you too. ኦኬ፣ ሕጂ ንሕና ኩሉ ግዜ እዚ እንድሕር ኮይኑ እቲ ናትና ማለት እዩ ከም ደቂ ሰባት ሕጂ ኣብኡ ኮይኑ እንድሕር መቋፃፀሪ ነይሩ፣ ስለዚ ንኤርትራ ንዖም ተድልዮም እያ። ሃይለ ስላሴ ምፍራስ ከየጋጠመ ከሎ እሳቶም ዝጥቀምሉ ዝነበሩ እዩ ካብ ሬድዮ መሪናያ። ግን ድሕሪ ካልኣይ ኩናት ዓለም ከዓ ካልእ ኩነታት ተቐይሩ፣ እሶም ንዓዶም ከይዶም ግን ኣይደቀሱን ኣሜሪካውያን ማለት እዩ፣ ኣይደቀሱን። ሕጂ እዚ ጎብለል ዝበሃል ዘሎ ኣሜሪካ ሕጂ ንሪኦ ዘለና ናይ ገዛ ርእሱ እንታይ እዩ? ጎብለል ክኾነሉ ኣብ ካልኣይ ኩናት ዓለም እዩ። ነዘን ኤውሮጳ ኩለን እናተወድኣ፣ ኤሽያ ነንሕድሕድኤን ሓመድ እናተፋለሳ ኣሜሪካ ኣእዳዋ ኣጣሚራ ከምዚ ኢላ እያ ትርኢ ነይራ። ደሓር እሳ ጎብለል ክትኮነሉ ዝኽእል ከዓ ኣብ ኩሉ ዘይተዳኸመት ስለ ዝፀንሐት ከዓ እሳ ሕጂ ንሪኣ ዘለና ኢምፓየር ኮይና። እዛ ኢምፓየር ኣሜሪካ ንብላ ዘለና ሓያል ናይ ዓለም ዘላ ኣነ ዝበልክዎ ክኸውን ኣለዎ፣ ኣነ ዝበደልክዎ ክኸውን ኣለዎ እያ ትብል። እዚ እቲ ሕጊ ዓለም ዝበሃል፣ እዚ እቲ ዲሞክራሲ ዝበሃል። ምክንያቱ ዲሞክራሲ ክንብል ከለና ቃል ብቃልሲ ኣሜሪካ ትውንኖ ትካል ማለት እዩ። ኣሜሪካ ትውንኖ ትካል ዋላ ንኤውሮጳ ዋላ ንኤሽያ እሳ እያ ከምዚ ግበራ ኢላ ተመሓድረን። እንተዘይገይረን ከዓ ከምዚ ሕጂ ንሪኦ ዘለና ምፍርራሕ ኣሎ፣ ምቕታል ኣሎ፣ ምቕንፃል ኣሎ ማለት እዩ። ብሓፈሽኡ ሕጂ ግን ንሕና ኣብዚ 1991 ኣቦታትና ኣዴታትና ብሓፈሽኡ ህዝቢ ኤርትራ ብምሉኡ በኹሪ ሕሳስ ልደ ከቲቱ ዘይክፈል ዋጋ ከፊሉ ኣብ 1991 ከዓ ናፅነት ኣምፂኡ። እዚ ናፅነት መፂኡ ከሎ ኣብ ህዝቢ ኤርትራ ወይ ኣብ ሃገረ ኤርትራስ እንታይ ነይሩ ተኢልና ኩላህና ንስሕቶ ነገር ኣይመስለንን። ወላ ሓንቲ ዝሰሓት የለን። ስለ ዘይሰሓት ከዓ ንኩላህና ከዓስ ከም ሓደ ሓድሽ ነገር ኣይኮነን። እንድሕር ሓድሽ ነገር ዘይኮነ ኮይኑ ወይ እንድሕር ኩላህና ንፈልጦ ኮይንና ከዓ ልክዕ ከምዚ ንሪኦ ዘለና ማለት እዩ። ኤርትራ ኣብዚ 7 ዓመት ዝነበረትሉ 1900 ስጋብ 97 ዝነበረ ብቆጥባ ኣይተኻእለትን። እሱ ጥራሕ ዘይኮነ ግን ንዕኦም ከዓ ዘስግኦም እንታይ እዩ? ኣብ 1994 ሃገራዊ ኣገልግሎት ኤርትራ ኣዊጃ ንህንፀት ሃገር። ሕጂ ኤርትራ ክትህነፅ ኣይደለዩን። እንታይ ክገብሩ ኣለዎም? ኩሉ ግዜ ናብታ ባዕሎም ዘመሓድርዋ ሞግዚት ዝኾነት ሃገር ክኸዱ ኣለዎም፣ ኢትዮጵያ ማለት እዩ። ኣብ ኢትዮጵያ ከዓ ልክዕ ከምቲ ኩላህና ንከታተሎ መለስ እንታይ ይገብር ነይሩ፣ ብዛዕባ ኤርትራ ከ እንታይ ስነ ሓሳብ ይቕርብ ነይሩ፣ ብዛዕባ ኣብ ኢትዮጵያ እንታይ ስትራተጂ የቕውም ነይሩ። ሕጂ ብሓፂሩ እናተመላለሰ እናተመላለሰ እታ ናይ ቀደም ኣቦታትና ዝገብርዋ ዝነበሩ ክሕደት ጥልመት ከዓ ኣብ ልዕሊ ሰውራ ኤርትራ፣ ኣብ ልዕሊ ህዝቢ ኤርትራ፣ ኣብ ልዕሊ መንግስቲ ኤርትራ ጥልመት ተኻይዱ። እዚ ኩሉ ብሓባር ከም ዘይተቓለሱ ማለት እዩ። እሳቶም ግን ኣይኮኑን፣ እቶም ብድሕሪት ዘለዉ እዮም ከምኡ ግበሩ ዝብልዎም። ኣንሕና ዝበልናኩም ግበሩ እዩ ዝበሃል። ኣብ ኤርትራ ግን ሓደ ነገር ኣሎ። ህዝቢ ኤርትራ ወይ መንግስቲ ኤርትራ ነቓጽ እምበር ለቑማጽ ኣይኮነን። ምእንቲ ትካቦ ምጽወታ ኢልና ኸዓ ኣብ ዝኾነ ይኹን ትሕቲ ንንብርከኾን ንሰግዶን ኣብነት የብልናን ከዓ ዝብል ሓያል ዝኾነ ጭርሖ ነይርዎ። በዚ ጭርሖ እዚ ከዓ እዩ ዝኸይድ ዘሎ። እዚ ጭርሖ እዚ ግን ዓለም ኣይትፈትዎን እያ። ዓለም ስለምንታይ እያ ዘይትፈትዎ እንተኢልና ከዓ ኩሉ ከምዚ ንሪኦ ዘለና ስለ ዝኾነ ማለት እዩ። እምበኣር እዚ ካብ ኮነ ሕጂ ኩሉ ግዜ ከም ንሪኦ ዘለና እንድሕር ኮይኑ እንታይ ደኣ እሞ ክግበር ዘለዎ ኣብ ኤርትራ? ንኤርትራ ምድኻም እንድሕር ኮይኑ ቀዳማይ ዝኣወጅዎ ኣብ 1998 ኲናት ኣብ ልዕሊ ህዝቢ ኤርትራ ብዶብ ኣሳቢብካ በዚ ከባቢ ባድመ ማለት እዩ፣ ኩላህና ከም ንፈልጦ ኣብ 98 ወግዓዊ ኲናት ተጀሚሩ። ኣብቲ ናትና ወፊሩ ዝነበረ ስለያ ኣብ ልዕሊኡ ወታደራዊ መጥቃዕቲ ተኻይዱ። እዚ ግን ሕጂ ቀሊል ንመስለና ዘሎ ኲናት ኢና ታሕ ንሰምዕ ዘለና። ድሕሪ 91 ግን ህዝቢ ኤርትራ ብፍላይ ኣብቲ ዶባት ዝነበረ ቀሲኑ ኣይፈልጥን እዩ። በዓል ጥሪቱ ጥሬቱ እናተዘምተ፣ በዓል ሕርሹ ሕርሹ እናተዘምተ፣ እዚኣ ናትና እያ፣ እዚ ክልል እዚ ናትና እዩ ተባሂልካ፣ እዚ ምጥራር ዝበሃል ሎሚ እዚ ግራት እዚ ናትና ብልዎም ነቶም ሓረስቶት ኤርትራውያን ሕድግዎም። ሎሚ ኸዓ እዚ ልሙዕ ዝኾነ ቦታ እዚ ናትና ይብልዎም። ድሕሪኡ እዛ ጥሪት ናትኩም 100 ላም ተሎም ሓንቲ ተሰጊራ ንኹለን ክትከፍሉለን ኣለኩም ገንዘብ እንዳበሉ ዘይተኣደነ ህዝቢ ኤርትራ ሕሰም 4 ዓመት 5 ዓመት ኣካይዱ እዩ። ክሳብ ኣብ መንግስቲ ኤርትራ ከይዱ ጠሪዑ። ንሕና ኤርትራውያን ኣይኮናን ዲናን? እንድሕር ዘይኮንና ኣይኮንኩምን ዘይትብሉና ኢልካ ስጋብ ክንደይ ጥርዓን ተበፂሑ። ዓቕሊ ግበሩ ይበሃል ነይሩ። ክሳብ 98 ከዓ እሳቶም ግራቶም እንዳተሓድጉ እኽሎም እናተዓፅደ ከዓ እቲ ዝኸፍአ መሪር ካብቲ ዝመረረ ከዓ ስቃይ ኣብ ልዕሊ ህዝቢ ኤርትራ ተኻይዱ ማለት እዩ። እምበሓር ከምዚ እንድሕር ኮይኑ ኩሉ ግዜ ንሕና ከም ንፈልጦ፣ ኩሉ ግዜ ንሕና ከም ንከታተሎ፣ እዚ እቲ ቅድሚ እቲ ኩናት ዝተጀመረ ኣብ ልዕሊ ህዝቢ ኤርትራ እዩ። ድሕሪኡ ኩናት እንድሕር ተጀሚሩ፣ ኩናት እቲ ዝበለፀ ክትብሎ ትኽእል ኢኻ ኣብቲ ግዜ እቲ ንህዝቢ ኤርትራ። ቅድሚኡ ዝነበረ ስቃይ ይኸፍእ። በዓል 100 ላም 100 ተወሪሱ፣ በዓል 100 ገመል ኣግማሉ ተወሪሰን፣ በዓል ሕርሻ ሕርሽኡ ተወሪሱ፣ ኩሉ በዓል ገዛ ገዝኡ ተወሪሱ፣ ምጥራር ተባሂሉ ብምሉእ እዚ ንሪኦ ዘለና ምዕራብ ናይ ትግራይ ዝበሃል ከባቢ ባድመ ዘሎ ብምሉአን ዘን ዓድታት ኣብኡ ዘለዋ ብምሉአን ብተጋሩ ተዘሚተን። ኣብኡ ዝነበረ ጥሪት ተዘሚቱ። ህዝቢ ኤርትራ ጠሪዑ ናብ መንግስቲ ኤርትራ ግን ክኾነሉ ኣይከኣለን። እታ ቃታ ግን ተጀመረት፣ ባዕላቶም ጀመርዋ። ምኽንያቱ ኩናት ተኣወጀ። እዚ ሕጂ ምዕራባውያን ናይ መወዳእታ ኣማራፂ ኢሎም ተወሰድዎ እዩ። ቀዳማይ ወራር፣ ካልኣይ ወራር፣ ሳልሳይ ወራር፣ ኣምሓራ ኣሎ በሎ፣ ጎጃም ኣሎ በሎ፣ ወላይታ ኣሎ በሎ ተባሂሉ ኣብ ልዕሊ ህዝቢ ኤርትራ ዘይተኣደነ ኩናት ተኻይዱ። ሕጂ እዚ ክካየድ ከሎ ግን ኩሉ ግዜ ንሕና ተኻይዱ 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 ኣብ መወዳእታ ግን ኣይተኻእለን። እንድሕር ዘይተኻእለ ስትራተጂ ክንቅይር ኣለና ኢሎም ከዓ ምዕራባውያን ብኣፍ መለስ ከዓ ተዛሪቦም። ካብ ሎሚ ሰባት ኢና ንገዝእ፣ ኣፅዋር ኣይንገዝእን ኢና ኢሎም። ስትራተጂ ከዓ ቀይርና ኢሎም። ይዝከረኒ ኣብቲ ናይ መጀመርያ ዝነበረ ኣብቲ ናይ ዋዕላ ንህቢ ዝነበረ መዓስከር ናቶም መዓስከር ኣቂሞም፣ ዶብ ናይ ኤርትራ ማለት እዩ። እዚ ከዓ እንታይ ድብል ከይድ ምፅናት ዓሌት ኩናማ ድብል እዩ ተመስሪቱ። ኩናማ ሰለስተ ኣርባዕተ ብያጆ ብነፈርቲ ንኣሜሪካ ተጓሪቶም እዮም። ብድሕሪኡ ከዓ እቲ ከይዝ ተቐይሩ። ሓንቲ ኩናማ ሰበይቲ እንተኮይና ወይ ከዓ ሰብኣይ እንተኮይኑ ከዓ ሻሃለበን ገይሮም ድማ ነዚኦም ሓዋዊሶም ንኣሜሪካ ምውሳድ ጀሚሮም። ብድሕሪኡ ጠቕሊልካ ከዓ እንታይ መፂኡ? ኩሉ ህዝቢ ኤርትራ ሸጊርዎ ዘሎ ተባሂሉ ከዓ ብምሉእ መንእሰይ ኤርትራ ከም ዝኣቱ ተገይሩ። ዘይተኣደነ መዓስከር ካብኡ እንደገና ንሽመልባ ትበሃል ከይዱ ድሕሪኡ ዓዲ ሓርሽ ዶ ዓዲ ገለ ክንደይ ኢልና ክንቆፅሮ። እዚ ከዓ እዘን ንሪአን ዘለና ገበርቲ ሰናይ ተባሂለን ከዓ ነቲ መሬት ገዚአን ዘይተኣደነ ቴንዳታት ተገተረ ኣብኡ። ህዝቢ ኤርትራ ከዓ እቲ ዝደለይዎ ሁማን ትራፊክን ክመሓቕ ተጀመረ። ተማሒቑ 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 ኣብ ኢትዮጵያ ተኸዚኑ። እዚ ሕጂ ገለ ዕድለኛታት ዝኾኑ ካብ ኢትዮጵያ ብቐጥታ ናብ ኣሜሪካ፣ ናብ ካናዳን ናብ ኣውስትራልያን ዝኸዱ ነይሮም። እዚ ስትራተጂ እውን ተቐይሩ። ምኽንያቱ ተጋሩ እውን ቀለልቲ ኣይኮኑን። እንታይ ክገብሩ ኣለዎም? ብስም ህዝቢ ኤርትራ ንኹሉ ታሴርኦም ብስሞም ገይሮም ከዓ ንሳቶም ባዕሎም ክኸድሉ ጀሚሮም። ተጸባይ ምዃን ሕሱም እዩ ብሓቂ። ዘገም ይብል ግዜ ምውዳእ ይኣቢ ከም ዝበለት ሄለን መለስ፣ ምውዳእ ዝኣበየ መንእሰይ ከዓ ኣንቆልቂሉ ንምዕራብ ብኣኣታት ሁማን ትራፊክን ዶላራት እንዳኸፈለ ንሱዳን ምስጋር ተጀሚሩ። ንበዓል ሓምዳይት ንበሎ፣ ንበዓል ኩሉ ብኡ ዘሎ፣ ንበዓል ገዳርፍ ንበሎ፣ ኩሉ ብኡ ከዓ ክፅንቀቕ እንደገና እቲ ዝኣተወ ኣትዩ፣ እቲ ዝጠፍአ መገዲ ከዓ ክንደይ ኢልና ክንቆፅሮ። እዚ ሕጂ እንታይ እዩ? ብስም ኤርትራውያን ካናዳ ኣትዮም። ብስም ኤርትራውያን ኩሎም ካናዳ ኣትዮም። እቲ ዝነበረ ብምሉኡ ከዓ ኩሉ ግዜ ተፀንቂቑ ከይዱ። እንድሕር ተፀንቂቑ ከዓ እንታይ ክግበር ኣለዎ? ዋላ ሓንቲ ዝግበር ነገር ኣይነበረን። ዝግበር ስለ ዘይነበረ ከዓ ኩሉ ግዜ ንሕና እንታይ ንገብሮ ተባሂሎም እቲ ኣስማቶም ካናዳ ኣትዩ። ምኽንያቱ ኩሎም ተጋሩ ከይዶምሉ። ህዝቢ ኤርትራ ግን ኣብ ባሕሪ ጥሒሉ ተረፍ ባሕሪ ተባሂሉ፣ ኣብ ሰሃራ ጠፊኡ ተረፍ ሰሃራ ከዓ ተባሂሉ። እዚ ኩሉ እዚ ተኻይዱ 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 ኣብ መጨረሽኡ ኸ ንብል ሕጂ። ኣብ መጨረሽኡ እንታይ ኮይኑ? ኣብ መጨረሽኡ ዝተገብረ ነገር የለን። ምኽንያቱ ዝተገብረ ነገር ክህሉ ከዓ እንታይ ክኸውን ነይርዎ? ብሓፂሩ ዝተገብረ ነገር ስለ ዘይነበረ ከዓ እንታይ ክኸውን ነይርዎ? ዋላ ሓንቲ። እንታይ ዳ እሳቶም እታ ስልቲ ተጠቒሞምላ፣ ህዝቢ ኤርትራ ከዓ ብጠሪግኡ መጀመርያ ቀዳማይ ነዚ ጸሊም ባሕሪ ዝበሃል ሜዲትሬንያን ዝሰገረ፣ ነዚ ደዘርት ዝዓበየ ዝበሃል ናይ ኣብ መንጎ ሱዳን ሊብያን ዝሰገረ ኤርትራዊ ኮይኑ ተረኺቡ። ኣማራፂ ስለ ዝሰኣነ ከዓ ኣብ ኢትዮጵያ ክዕስክር ኣይከኣለን፣ ኣብ ሱዳን እውን ክዕስክር ኣይከኣለን። ተበገስ ኮይኑ ንምዕራብ፣ ንምዕራብ ተበጊሱ ባሕርን ሰሃራን ሰጊሩ ከዓ እቲ ጉዕዞ ተጀሚሩ፣ ንጉያ ከዓ ቀፂሉ። ስለዚ ሕጂ እዚ ዝቕፅል ዘሎ ጉዕዞ ከዓ ኣብዚ ኤውሮጳ ኣቲና። እታ ሁማን ትራፊክ ግን ኣብዚ ሕጂ ሰሪሓ ዶ ኣይሰርሐትን? ነዚኣ ክገልፀልኩም ኣርእስትና ናብዚኣ ከእትወኩም እየ። እምበኣር ንሕና ምውፃእና ጥራሕ ዘይኮነ፣ እቲ ምጥፋእና ኣብ ሰሃራን ኣብ ባሕርን ዝሕምማ በጀካ ኤርትራዊት ኣደ ወይ ኤርትራዊ ኣቦ ካልእ የለን። እቲ ሁማን ትራፊክ ግን ካብ ኤርትራ ምውፃእ ጥራሕ ኣይኮነን፣ ከምዚ ኦባማ ዝበሎ ከዓ ኩሉ ዝኾነ ኤርትራዊ ካብ ሳልሳይ ሃገር ካልኣይ ሃገር ክወፅእ ኣለዎ፣ ባዕልና ኣለና እያ ተባሂሉ። ባዕላቶም ግን ኣይነበሩን። ንክወፅእ እዮም ኣውጆም እምበር ምስ ወፀ ግን ኣበይ ኣለኻ ንኤርትራዊ ኣይበልዎን። እዚ መንእሰይ ፋሕ ኢሉ፣ ፋሕ ምስ በለ ከዓ ብጠሪግኡ ተሓጋጊዙ ተሓጋጊዙ ከዓ ናብዚ ኤውሮጳ፣ ኣሜሪካ፣ ካናዳ ኣትዩ። ፅቡቕ። እዞም ምስ ኣተና ሕጂ ኸ እንታይ ተደልዩ ዘሎ? ኣብዚ ከዓ ንሕና እንታይ ክንገብር ኣለና? ክንምዕብል ክንጎይ ኣለና። ክንምዕብል ክንጎይ እንድሕር ኮይና ከዓ እቲ ድምሃር ክምሃር እዩ፣ እቲ ድስራሕ ክስራሕ እዩ። እዚ ሕጂ እዚ እንድሕር ተጀሚሩ ከዓ እዚ ሁማን ትራፊክን ኣውጅና ደኣ እሞ እንታይ እዩ እቲ ትርጉም ኢሎም ከዓ እሳቶም ቀለልቲ ይኮኑን። ሓደ ፊልም ሰሪሖም። እታ ፊልም እንታይ እያ? ኣብ መንጎ መንእሰያት ኤርትራ ሓንቲ ሓዊ ምንስናስ እያ። ደይ ንፈልጦ ምቅዋም፣ ደይ ንፈልጦ ምድጋፍ ዝበሃል ከዓ ፈይ ኣቢሎም ነዚ መንእሰይ። ኣፍራይ ዜጋ ከይከውን ኣብ ፅርግያ ብእምኒ ከም ዝተሃራረም ገይሮሞ። ኣፍራይ ዜጋ ከይከውን ከዓ ኣብ ዘይጠቅም በለካ ለኽዓካ ኣብ ማስ ሜድያ ከም ትውዕል ገይሮሞ። ስለዚ ጸዓዱ ክትልሙ ከለዉ እቲ ሁማን ትራፊክን ጥራሕ ካብ ኤርትራ ምውፃእ ኣይሰራሐሎምን። ኣብዚ ምስ ወፀ ከዓ ይህባ ንመንግስቲ ክድግፉ እዮም፣ ይህባ ንመንግስቲ 200 ክኸፍሉ እዮም፣ ይህባ ከም ዝገብሩ እዮም ተባሂሉ ከዓ እዚ ከዓ ድቃስ ከሊእዎም። ስለዚ እቶም ዕሱባት ሰባት ክረኽቡ ኣለዎም። ዕሱባት ሰባት ከዓ ሓዊ ክዘርኡ ኣለዎም። ሓዊ ከዓ እንታይ እዩ? ኣውራጃ ተመስሪቱ፣ ዓሌት ተመስሪቱ፣ ሃይማኖት ተመስሪቱ፣ ዘየለ ኣብ ኤርትራ ደይ ንፈልጦ ሕማም ከዓ ተዘሪኡ። በዚ ሕማም እዚ ኣብ ማስ ሜድያ ከም ንልፍልፍ፣ ኣብ ማስ ሜድያ ኩሉ ግዜ ኡይ ከም ንብል ገይሮምና። እዚ ግን ንዓና ኩሉ ግዜ እንታይ እዩ? ኣይጠቐመናን። ስለዚ ሕጂ ዘይጠቐመና ከዓ እሳቶም ግን ተጠቒሞም። ምኽንያቱ እቲ እሳቶም ዝደለይዎ እሱ ስለ ዝነበረ። እምበዓር እዚ ኩሉ ዝተገይሩ ከዓ ዝተገብረ ነገር ስለ ዘየለ ኩሉ ግዜ እቲ ዕላምኦም ክወቕዑ እንድሕር ኮይኖም ጅሆ ህዝቢ ኤርትራ ክተሓዝ ኣለዎ ኣብ ዲያስፖራ ተባሂሉ ከዓ እዛ ኣነን ንስኹም እታ ተሓሒዝናያ ዘለና ኣብ ልዕሊ ህዝቢ ኤርትራ ጅሆ ተታሒዙ። ህዝቢ ኤርትራ ከም ድታፋነን ተገይሩ። መንእሰይ ኤርትራ ብደንጎላ፣ መንእሰይ ኤርትራ ብፀርፊ በለካ ለኽዓካ ጅሆ ተታሒዙ ኣብ ዘይከውን ነገር ይውዕል ኣሎ፣ ኣብ ዘይከውን ከዓ ይሓድር ኣሎ። ሕጂ እዚ ኩሉ እዚ የድልየና ድዩ ንዓና? ንሕና ነዚ ሁማን ትራፊክን ኣብ ልዕሌና ዝተኣወጀ ክንጥቀመሉ እንድሕር ኮይና፣ ክንሰርሓሉ እንድሕር ኮይና፣ እቲ ቀዳማይ ዕላማታትና እንታይ ክንገብር ነይርና? ንሕና መፂእና ማሕበራዊ ህይወትና ክንቅይር ጥራይ ይግባኣና። ካብኡ ሓሊፉ ግን ኣየዋፃናን እዩ ንዓና። ምኽንያቱ ዘዋፃና ነይሩ እንተዝኸውን 10 ዓመት ህዝብና ኣይ ካብ ትምህርቲ፣ ህዝብና ኣይ ካብ ስራሕ፣ ህዝብና ኣይ ካብ ተመክሮ ኣብ ማስ ሜድያ ተዘርጊሑ ይውዕል ኣሎ። ሕሉፍ ሕሉፍ እቲ ከዓ ዘየሎ ኣነዋሪ ፀርፍታት፣ ዘየለ ኣብ ዓዲ ዘለዉ ስድራ ቤት ምፅራፍ፣ ኣብ ዓዲ ዘለዉ ኣዴታት ምፅራፍ፣ ኣብ ዓዲ ዘሎ ኣቦ ምፅራፍ፣ ኣብ ዓዲ ዘላ ሓብቲ ሰበይቲ ምፅራፍ መፂእና። እዚ ሕጂ እቲ ቀንዲ ዕላማ ከመይ ጌርካ ንመንእሰይ ኤርትራ ዋላ ካብ ኤርትራ ኣውፂእኻ ምሒቕካ ኣእምሮኡኻ ከም ዘይሰርሕ ትገብሮ እዩ። ኣየድልየናን እዩ፣ ተድልየና እምበሻይ ምስ ተገቦኦም ከዓ። ነዚ ግን ህዝቢ ኤርትራ ኣቕሊብናሉ ኣለና ዲና መንእሰያት ኤርትራ? እቶም ዘቕለምናሎም ኣብኡ ከለኹም ሓዝዎ፣ እቶም ዘየቕለምናሉ ከዓ ክትሕሱ ትኽእል ኢኻ ክትብሉኒ ኢኹም። እቲ ሓቂ ግን ንሱ እዩ፣ እቲ ፋክት ንሱ እዩ። ካልእ ዋላ ሓንቲ የለን። ስለዚ ንሕና ኩሉ ግዜ በቲ ንኸዶ ዘለና ስትራተጂ እንተሪእናዮ እዚ ንዕንወትና እዩ። ኣብ መንጎና እንታይ ተተኺሉ? ፅልኢ ተተኺሉ። መዓልካ ሓደርካ ተሪፉ። ሰብኣይ ምስ ሰበይቲ ምፍታሕ ጀሚሩ፣ ብዓሌት ብምቅዋም። ካህን ምስ ሰበይቲ ምፍልላይ ጀሚሩ። ጎረቤት ነንሕድሕዲኡ ምብላዕ ጀሚሩ። እዚ ኩሉ እዚ ምብላዕ እንድሕር ጀሚሩ፣ እዚ ኩሉ እዚ ከዓ ነንሕድሕዲኡ እንድሕር ዝፃረፍ ኣሎ ኮይኑ፣ እንታይ ኣምፅኦ ኣብዚ ኩሉ ሕንቅል ሕንቅሊተይ ድእቱ ንዓና? እዚ ሕጂ እቲ ናይ ምዕራባውያን ስልቲ ገና ኣብ ርእሴና ዘሎ ዘይፈለጥናዮ ስለ ዝኾነ እዩ። ምኽንያቱ እንተፈሊጥናዮ ግን ንሕና ተረባሕቲ ክንከውን ኢና። ኣብ ስርሐይ ሓደ ፃረፍ ገዲፍካያ ትኸይድ፣ ደሓን ደሓን ኣብ ስራሕ ከይድ ኣለኹ እንተኢልካዮ፣ ሓንቲ ትፃረፍ ደሓን ኣብ ስራሕ ከይድ ኣለኹ፣ ወይ ንሓንቲ ትፀርፍ ኣብ ስራሕ ከይድ ኣለኹ እንተትብል ነይራ፣ እቲ ኣብ ልዕሌና ዝተኣወጀ ሁማን ትራፊክን ኣብ ዓወት ኣይምበፅሕሉን ኣይምረኸብሉን ከዓ። ሕጂ ግን ካብ ኩሉ ሓደ ኮይኑ ህዝብና፣ መንእሰይና ብፍላይ ብፍቕሪ ደየለ ብፅልኢ ተሳቂዩ። ፅልኢ እንታይ እዩ ትርጉሙ? ፅልኢ ኣይጠቅምን እዩ። ፅልኢ ኩሉ ግዜ ጥዑም እዩ ድብለካ ሰብ ተሎ ጥዒምካ ሃበኒ በሎ። ፍቕሪ ግን ጥዑም እዩ። ምኽንያቱ ኩሉ ግዜ እቲ ንሕና ንጥቀመሉ፣ ታንኪ ሰላማዊተይ፣ እቲ ንሕና ንጥቀመሉ ኩሉ ግዜ እንታይ እዩ? ፍቕሪ ኢና ክንጉስጉስ ዘለና። ፍቕሪ ቅድመን ሕድሕድ ነንሕድና ኤርትራውያን። ኣብ ኤርትራ ዘሎ መንግስቲ፣ ታንክን ባንክን ዘሎ መንግስቲ፣ ኣነ ደጋፊ እየ እንድሕር ክብለኩም ጸኒሑ ኣብ መገዲ ወይ ኣብ ማስ ሜድያ ተጋጊኻ። ደጋፊ ይኮንካን። ኣበይ ኮንካ ኢኻ ትድግፎ ንመንግስቲ ኤርትራ? ንስድራይ ይድግፍ እየ ክትብል ትኽእል ኢኻ። ዝተጸገሙ ኤርትራውያን ክድግፍ ይኽእል እየ ትብል ኢኻ። በቲ ንስኻ ትሰርሖ ዘለኻ ቁሩብ ቁራቦ ጌርካ ንኹሉ ነገር ክትሕግዝ ክትኽእል ኢኻ። እቲ ካልእ ግን ወላ ሓንቲ ነገር ክትሕግዞ የብልካ፣ ደጋፊ ይኮንካን። ንመንግስቲ ኤርትራ ይቃወም እየ ክትብል እንድሕር ኮንካ እውን በየናይ መንጽር እዩ? ታንክን መድፍዕን ዘሎ መንግስቲ ንሱ ኣብ ሃገሩ ኤርትራ ዘሎ ኣብዚ ኮንካ እንታይ ኢኻ ትቃወሞ? ትቃወሞ ጸገም የብሉን። ተቃወሞ። ምሳይ ወይ ምሳኻ ኸኣ ዘባእስ ነገር እንታይ ኣለና? ምሳይ ምሳኻ ኸ እንታይ ደባእስ እዩ ዘለና? ደባእስ ወላ ሓንቲ ይብልናን። ደባእስ እንተዘይብልና እንታይ ደኣ ኣብዚ ኩሉ ሕንቅል ሕንቅሊተይ ድእቱ ኣለና? ኣብ ሕንቅል ሕንቅሊተይ ድእቱ ግን እቲ ምዕራባውያን ዝዘርእዎ ንሕና ክንኮኖ ዝደለይዎ ነገር እዩ ዝኩሉ እዚ። ስለዚ እሳቶም ዝደልይዎ ንሕና ብዘይ ቁም ነገር ክንጠፍእ፣ ጠፊእና ኸኣ እሳ ሃገር ከም ትደልይዋ ተደልዮም ክጉሕጉሕዋ፣ ተደልዮም ክቆጻጸርዋ፣ ድልየቶም ከኣ ክገብርዋ። ምኽንያቱ ከም ናይ በዓል ሊብያ፣ ምኽንያቱ ከም ናይ በዓል ስርያ፣ ከም ናይ በዓል ዒራቅ፣ ከም ናይ በዓል ኣፍጋኒስታን ኩሉ ዓበይቲ መጽሓፍቲ እዩ ንዓና። ምኽንያቱ ሶማል እውን ንሪኣ ኣለና ብቐንዱ። ከም መን ከም ሶማል ተባሂሉ እዩ ኣብ ሙሉእ ዓለም እዚ ኩሉ ሕጂ ኣብ ኣሜሪካ ዘሎ ጽልኢ ኣሕዲሩሎም ዘሎ፣ እዚ ኩሉ ኣብ ኤውሮጳ ዘሎ ሶማል መርሓባ እናተባሃልካ ሓንጎፋይ እናተባሃለ ከምዚ ንዓና ንኤርትራውያን እዮም ተቐቢሎምና። ዳሕራይ ዕላምኦም ምስ ወቕዖ ግን ንመን ትጸልእ ተኢሎሞ ዝኾነ ኣብዚ ምዕራባዊ ሃገር ሶማል ይብለካ። ንምንታይ እታ ትህረም ሃሪሞማ እዮም። ንመን ትጸልእ እንተኢልካዮም ስርያ ይብለካ። ንመን ትጸልእ ኣፍጋኒስታን ይብለካ። ንመን ትጸልእ እንተኢልካዮ ዒራቃዊ ይብለካ። ስለምንታይ እቲ ድህረም ሃሪሞሞ እዮም። ንሕና ኸኣ ስጋብ ትድህረም ኡፍ ኡፍ ኢሎም ኣኪቦምና። ተኣኪብና ግን ንሕና ሰብ ርእሲ ክንከውን ይግብኣና፣ በላሕቲ ክንከውን ይግብኣና። ካብ ስማርት ቴሌፎን ምውናን ስማርት ዝኾነ ሓንጎል ምውናን ምሓሸና። ሕድሕድ ምስ ተፋቐርና፣ ሕድሕድ ምስ ተሓጋገዝና፣ ዝሓመመ ምስ በጻሕና፣ ዝተመርዓወ ምስ ተመርዓወ፣ ኣብ ሓጎሱ ከኣ ምስኡ ምስ ተጸንበርና፣ ሓወይ ሓብተይ ከኣ ምስ ተባሃልና። ሎሚ ግን ህዝቢ ኤርትራ ንህዝቢ ኤርትራ ከም ድባላዕ ተገይሩ ሲቪል ዋር ኣብ ምዕራባዊ ሃገር ተኣዊጁ። ሲቪል ዋር ኣብዚ ንሪኦ ዘለና ሳይበር ሙሉእ መዓልቲ ክንካታዕ ንውዕል፣ ግን ትርጉም ዘይብሉ፣ ፍረ ዘይብሉ። ኣነ ምሳኹም ትኽትዕ እንድሕር ኣምስየ፣ ትኽትዕ እንድሕር ውዒለ፣ ዝስዕረኒ የብለይን። ድሕሪኡ ግን እቲ ህይወት ናተይ ኣይቅየርን እዩ። ኣነ እውን ኣይስዕረኩምን እየ። እቲ ህይወት ናትኩም እውን ኣይቅየርን እዩ። ንሕና ክንቅይሮ ዝግባኣና ግን ኣሎ። እንታይ እዩ? እዚ ኩሉ በለካ ለኻዓካ ዘሎ ኣብዚ መጺና ከም ዘይንኸውን ዝገበሩና ከም ንኸውን ንምንታይ ዘይንዓዪ? ንዕየ፣ ንጉየ፣ ንስራሕ፣ ንፋቐር ከኣ። ፍቕሪ ኩሉ ግዜ ህይወት እዩ። ንፍቕሪ ክትመጽእ ኩሉ ግዜ ኸኣ ቀሊል እዩ። ሓወይ ምባል እዩ፣ ሓፍተይ ምባል እዩ። ኣቦይ ምባል፣ ኣደይ ምባል፣ ሓትነይ ኣሞይ ምባል እዩ። እቲ ዝቐለለ እዩ። ካልእ ኣይትጽሕፈሉ፣ ካልእ ኣይትውስኸሉ፣ እሱ እንተኢልካ እኹል እዩ። ንዝረኸብካዮ ዓቢ ኣቦ በሎ፣ ንዝረኸብካዮ ኣደ ኣደ በላ። መን እዩ እዚ? እንታወይቲ እያ እዚኣ? መን እዮም እዚኦም? እንታወት እዮም እዚኦም ግን ኣይንበሃሃል። እቲ ጠንቂ መጺኡ ዘሎ ኸኣ እዚ እዩ። እዚ ከይመጽእ ግን ንሕና ኩሉ ግዜ ከም ኤርትራውያን ጠቕሊልና ነዚ ክነጥፎ ይግባኣና። እዚ ከየጥፋእና ኸኣ ንሕና ንዕወተሉ መገዲ ወላ ሓንቲ ነገር የለን። ንዕወተሉ መገዲ ክህሉ እንድሕር ኮይኑ ግን ንኹሉ ዝጠፍአ ግዜናስ ይጥፋእ። ሕራይ ጠፊኡ ከም ዝጠፍአሲ ንኺዶ። ንሕና ግን ከም ስርዓት ክንገብሮ ዝግባኣና እቲ ንሕና ኣብዚ ሰዓት እዚ ኮይንናዮ ዘለናን ኣብዚ ሰዓት ክንኮኖ ዝግባኣናን ቅድም ቀዳድም እንታይ ንግበር እዩ። ፍቕሪ ንፋቐር፣ ሕድሕድ ንከባበር፣ ሓቢርና ንስራሕ፣ ሓቢርና ንዕበ፣ ሓቢርና ከዓ ደቦና ንኸደሉ ሰዓትን ዕለትን ክመጽእ እዩ። ኣብዚ ነንሕድሕድና ተባኢስና፣ ኣብዚ ነንሕድሕድና ተቐያይምና ግን ዋጋ የብሉን። ምስ ጎረቤት ትጻላእ፣ ምስ ሓደ ኣብ መገዲ ዘሎ ትጻላእ፣ ኤርትራዊ መስል፣ ሓበሻ መስል እንዳተባሃልካ ተረጋጊጽካ ትኸይድ። ድሕሪኡ ከዓ ሕልፍ ሕልፍ ትጻረፍ ኣብ ዝኾንካ፣ ወዲ እዚኣ፣ ጓል እዚኣ፣ ዘይተኣደነ ጸርፊ ክንደይ እሞ ክብለኩም። እዚ ግን ንዓና የድልየና ነይሩ? ኣየድልየናን። ይጠቕመና ነይሩ? ኣይጠቕመናን እዩ። ንምንታይ? ምኽንያቱ ንሕና ብኸምኡ ክንበታተን፣ ሕድሕድ ከኣ ንሕና ክንቃተል እቲ ዕላማ ናይ ስትራተጂ ኣብ ልዕሌና ዝተኣወጀ ሁማን ትራፊክን። ስለዚ ሁማን ትራፊክን ካብ ሃገር ኣውፂኻ ጥራሕ ደይኮነ፣ ምስ ወፀ ከዓ ደይከውን ቁም ነገር ዘይብሉ ምግባር እዩ። ኣብዚ ቲክቶክ ሕጂ ልክዕ ሰብ ኣብዚ ክዓብድ ሓድር፣ ሙሉእ መዓልቲ ክዓፍር ሓድር፣ ሙሉእ ለይቲ ክዓፍር ሓድር። እንታይ ኣሎ እንተልካ ግን የለን። ስማርት ቴሌፎን ወኒኑ ኩሉ ህዝብና፣ ስማርት ሓንጎል ግና የብልናን ኩላህና። ስለዚ እንታይ ክንገብር ኣለና? ስማርት ሓንጎል ክንውንን። እዚ ኩሉ ዘየድሊ ነገር፣ ዘሎ ቆይቁ፣ ዘሎ ጽልኢ ሓንቲ ጌርና ደይ ንሰብሮ? ብጽምዶ ጌርና ከዓ ንሕና ሕድሕድ ንከባበር፣ ሕድሕድ ከዓ ንፋቐር። ጽልኢ እኔ ንበሎ፣ ንወግዶ። ሕሉፍ ሃገራዊ ምዃን ኣየድልን እዩ፣ ሕሉፍ ተቃዋሚ ምዃን ኣየድልን እዩ። እዚ ንዓና ኣይጠቕመናን እዩ ከዓ። ሃገራዊ ምዃን ኣኽለካ እዩ። ሕሉፍ ምዃን ግን ኣየድልየካን እዩ። ሕሉፍ ማለት ከመይ ማለት እየ? ንዓኻ ጥራሕ ከም ዝግባእ ኤርትራ፣ ንዓኻ ጥራሕ ከም ትብጻሕ ኤርትራ፣ ነቲ ሓደ ዝተፈልየ ሓሳብ ተሎ ንዕኡ ጠቕላላ ኣብ ኤርትራ ከም ዘይትኣቱ ባዕልኻ ትውስነሉ። ወዲ እዚኣ ጓል እዚኣ ኢልካ ከምዚ እንዲና ንሕና ኤርትራውያን ከምና ንሕና ከምዚ፣ እወ፣ ንሕና እንከላይ ንሱ ኣቦኡን ኣዲኡን ከፊልላ እዩ። ኣዲኣን ሓፍታን ከፊላትላ እያ። እንከላይ ንሳ ኤርትራዊት እያ። ጌጋ ኣሎ፣ እወ፣ እቲ ጌጋ ርድኢት ንሕና እሂን ምሂን ኢልና ንፍትሓዮ። ሰብ ክቃወም መሰል ኣለዎ። ሰብ ክድግፍ መሰል ኣለዎ። ምድጋፍ ምቅዋም ዝበሃል ግን ኣብ ኤርትራ ዋላ ሓንቲ ነገር የለን። ኣነ ኣይድግፍ፣ ንስኹም ኣይትድግፉ፣ ንስኻትኩም ኣይትቃወሙ፣ ኣነ ኣይቃወም። እንታይ ደኣ ማሕበራዊ ህይወትና ክነዕቢ ንጉየ ጥራይ። እንተ ጎይና፣ እንተ ጎይና፣ እንተ ጎይና ኸኣ ኩሉ ነርክበሉ ኢና። እንተ ዘይጎይና ኣብ ቆይቆ እንተ ውዒልና ኸኣ ንድሕሪት ንምለስ ኣለና። እቲ ኣብ ልዕሌና ዝተኣወጀ ሁማን ትራፊክ ይዓይሉ ኣለዉ፣ ይሰርሕሉ ኣለዉ። እንተ ሰሪሖምሉ፣ እንተ ዓየምሉ ኸኣ ኦሮማይ ንሕና ተወዲኡ ኣሎ ህይወትና ማለት እዩ። ስለዚ ሕጂ እቲ ኤርትራዊ ብመሰረቱ ንዝተጋገየ ሰብ ተሎ ከመይ ጌርና ንምለሶ ነቲ ዝተጋገየ? ከመይ ጌርና ንኣርሞ? እምበር ንእሽተይ ነቓዕ ረኺብካ ንዕኡ መሊስካ ክርቢት ኣይትሸርጠሉን ኢኻን። ክስቶ ከምዚ እንዲሉ፣ ክስቶ ከምዚ እንዲ ኢልካ ቪድዮ ቆሪጽካ ነቲ ሰብ መሊስካ ተሸጥኖ፣ መሊስካ ኸኣ ኣብ ዘይተደልየ ሓሳብ ትእትወሉ። ከምኡ ግን ክኸውን ኣለዎ የብሉን። እንታይ ኣምጽኦ? ንዓና ኣይጠቕመናን እዩ። እዛ ሓሳብ እዚኣ እስኻ ተጋጊኻ ኢኻ፣ እዚኣ ከምዚ ጌርካ ኣርማ ትብሎ ወይ ኣርማ ትብላ፣ ወይ ከኣ እሱ ንዓኻ ኣርማ እብለካ። ተኣራሪምናን እቕረ እቕረ ተባሂልናን ንኸደሉ ሰዓት ሕጂ። እምበር ኣብ መንጎና ጽልኢ ተዘሪኡ ንዕወተሉ መገዲ እንተዝህሉ 10 ዓመት ተጓይናሉ ኢና። ኣይጠቅምን እዩ ግን። ጽምዶ ምዕራባውያን፣ ጽምዶ ራብዓይ ግንባር ኣብ ምዕራባውያን ዘለና ግን ሓጻርን ቀላልን እያ። ሕሉፍ ኮንካ ንሰብ ኣይትጽረፍ፣ ሕልፍቲ ኮንኪ ንሰብ ኣይትጽረፊ። እንድሕር ዓቕሚ ኣለኪ፣ እንድሕር ርድኢት ኣለኪ ወይ እንተለካ፣ ሰፊሕ ዝኾነ ኣእምሮ እንተለካ፣ እወ፣ ንኹሉ ሂልካ ስምዓዮ። ሓሳቡ ወድኣዮ። ሓሳቡ ምስ ወዳእካ፣ እዚ ትብሎ ዘለኻ ጽቡቕ ኔርካ፣ እንተኾነ ግን እዚኣ ኸኣ ከምዚ ኢልካ ናትካ ኸኣ ሓሳብ ኣፍስስ። እስኻ ሓሳቡ እንተኽቢርካሉ፣ ንሱ እውን ሓሳብካ ከኽብረልካ እዩ። እስኻ እንተጸሪፍካዮ ክጸርፈካ እዩ። ምኽንያቱ ማስ ሜድያ ቀይዲ የብሉን። ሰራቒ ከም ኣፉ፣ ሰራቒ ከም ኢዱ፣ ሓሳዊ ኸኣ ከም ኣፉ እዩ። ኣይትስዕሮን ኢኻን፣ ኣይስዕረካን እዩን። ክትስዕሮ እንድሕር ትኽእል ተኾንካ ግን ብፍቕሪ ጥራሕ ኢኻ ትስዕሮ። ስለዚ ብፍቕሪ ንሕና ኸኣ ኩሉ ግዜ ነቲ ጽልኢን ቅርሕንትን ደምሲስና ነንሕድሕድና ንጻመድ፣ ነንሕድሕድና ንፋቐር፣ ሕድሕድ ንከባበር። ኩሉ ዝኾረየ ሰብ ተሎ፣ ዝተቐየመ ሰብ ተሎ፣ ብባሕሪ መጺኡ፣ ብሳህራ መጺኡ፣ እወ። እንድሕር ተኣሲርካ፣ እንድሕር ተቐጥቂጥካ፣ እንድሕር ተሃሪምካ ትሓርቕ እወ። ኣብዚ ምስ መጹ ኸኣ መንግስቲ መንግስቲ ብለካ፣ መንግስቲ ንኸውጻካ ኢድ ኣይነበሮን። እኳ ደኣ ንኸይትወጽእ ክንደይ እስር ቤት ከፊቱ፣ ተተረኽበ ክኣስር፣ ተተረኽበ ኣሲሩ ምሂሩ ናብ ውትድርና ከእቱ። ግን ኣይኮነ እንታይ ደኣ ዓቕሙ ኸኣ ኣይነበሮን። ንኹሉ ዶባት ከኣ ዓጽዩ ኸኣ ጠጠው ከብሎ ኣይከኣለን ህዝቢ። ህዝቢ በብዝጥዕሞ ወጺኡ። ሕጂ ንመንግስቲ ኣብዚ ብሌም ኣይንገብሮን ኢና። ምኽንያቱ መንግስቲ ከምዚ ዘይገበረ፣ መንግስቲ ከምዚ ዘይገበረ፣ መንግስቲ ከምዚ ገይሩ፣ መንግስቲ ውጺእና። ብሰንኪ መንግስቲ ዝወጸ የለን። ብሰንኪ ምዕራባውያን ዝወጻናዮ ኣብ ልዕለና ዝተኣወጀ ሁማን ትራፊክን እዩ። እዚ ናተይ ርድኢት እዩ። ናትኩም ርድኢት ግን ካልእ ክኸውን ይኽእል እዩ። መንግስቲ ውጺእና ክትብሉ ትኽእሉ ኢኹም። ብኸመይ መጎት? ኣየናይ ስነ መጎት እዩ? ኣረድኡኒ። ትቃወም ዋላ እውን እንድሕር ኮንካ ሕራይ እንታይ ኢኻ ትቃወሞ ንመንግስቲ ኤርትራ? ሕጂ ኸ እንታይ ሒዝካላ ኣለኻ እስኻ ሕራይ? መንግስቲ ኤርትራ እንድሕር ጸሊእካዮ፣ እስኻ ትፈትዎ መንግስቲ ከ ኣለካ ድዩ? እስኻ ትፈትዎ ውድብ ከ ኣለካ ድዩ? መን ይበሃል መራሒኻ? እሱ ኸ ማኒፌስቶ ናትኩም እንታይ ይበሃል? ካብዚ ሕጂ ዘሎ ማኒፌስቶ ዝሓሸ ተኾይኑ፣ ንሕና እውን ክንመጸካ ንኽእል። ወይ ኣነ ክመጸኩም እኽእል፣ ንስኹም እውን ክትመጹና ትኽእሉ። ነንሕድሕድና ግን ኣንታ፣ ኣንታ ተሪፉ ኩሉ ግዜ ሓወይ፣ ሓፍተይ፣ ኣደይ፣ ኣሞይ፣ ሓትነይ ንበሃሃል። ብጻየይ፣ ሓወይ፣ ሓፍተይ ከኣ ንበሃል። ኩላህና ህዝቢ ኤርትራ ማዕረ ከም ስእና ኣድጊ እያ ትብጽሓና፣ ማዕረ ከም ስእና ኣድጊ እያ ትብጽሓና። ማለት ንዓና ኩሉ ግዜ፣ ህዝቢ ኤርትራ እንድሕር ኢልና ኩሉ ህዝቢ ኤርትራ እዩ። ዋጋ ከኣ ኩሉ ህዝቢ ኤርትራ እዩ ከፊልላ። በኹሪ ሕሳስ ኣደ ከፊልላ፣ ኣቦን ኣደን ከፊልላ። ዘይከፈለ ህዝቢ ኤርትራ የለን። ስለዚ ሕጂ ኣብዚ ምስ መጸ ኣተሓሳስባ ዝተፈልየ ሓሳብ ግን ክህልዎ ይኽእል እዩ። ወዲ እዚኣ ጓል እዚኣ ግን ኣይትበሎ። ኣረዳእዮ እንድሕር ኣረዲእካ፣ እንድሕር ስኻ ተረዲእካ። ግን ብስነ ስርዓት ስለ ዘይተረዳእና ንሕና ኣብ ልዕሌና ዝተዘርአ ናይ ምዕራባውያን ስለ ዘይተረዳእና መመሊስና እንታይ ንገብር? ኣሕዋትና ነጥፍእ፣ ኣሕዋትና ነጥፍእ፣ ኣሕዋትና ነጥፍእ፣ ኣቦታትና ነጥፍእ፣ ኣዴታትና ነጥፍእ። መመሊስና፣ መመሊስና ንሕና ከምዚ እንዳገበርና ነቲ ሰብ እንታይ ንገብሮ? ፋሕ ከም ዝብል ጌርና። እዚ ሕጂ ንሕና ኢና መጋበሪ ምዕራባውያን ኮይና ዘለና። ኖንኬ እቶም ተቃዊሞም ዘለዉ ጥራይ። ዋላ እቶም ሃገራውያን ንበሃል ንሕና ኢና ቀዳሞት መጋበሪ ምዕራባውያን ኮይና ዘለና። ንሕና ኢና ቀዳሞት። ምኽንያቱ ኣነ ኣክቲቪስት ኢልካ፣ ኣክቲቪስት ብቕዓት ክህልወካ ኣሎ። ንዝጠፍአ ዝመልስ፣ ንዝኾረየ ልቡ ዘረስርስ፣ ንዝሓረቐ ዝድብስ፣ ንዝሓመመ ዝፍውስ ደኣ እምበር፣ እስኻ ንእሽተይ ተረኺባ ኣላ፣ ቀሪብና ኢና፣ ኣጥፊእናዮም ኢና። ናበይ ኢኻ ክተጥፍኦ? ቻይና ውሒዝና ንኤርትራ ክንኣቱ ኣይግባእን እዩ። ኣሜሪካ ውሒዝና ክንኣቱ ኣይግባእን እዩ። ንሕና ኤርትራውያን እቶም ኣቲና ዘለና ብሰላም ኣብ ምዕራብ ሃገሩ ኣቲና ዘለና ብሰላም ንዓዲ ኣቦና ክንምለስ ቅድም ንሕና ሰላም ክንእውጅ ኣለና። ሰላም እንተኣውጅና፣ ሕድሕድ ተተኸባቢርና፣ ሕድሕድ ተተፋቒርና፣ ህዝብና እውን ሽዑ ዝቕበለና እምበር በዚ ሕጂ ደለናዮ ኣይንቀባበልን ኢና። እስኻ ንሓወይ ጸሪፍካለይ፣ እስኻ ነደይ ሃሪምካለይ፣ እስኻ ንኸምዚ ኢልካኒ፣ እስኻ ከዓ ከምዚ ኢልካኒ፣ ኣይትኣቱን ኢኻ ኣብ ኤርትራ ከሪኤካ እየ። ሕጂ ኤርትራ ናይ መን እያ? ናይ ሓባር እያ። ናይ ውልቅኻ ጌርካ ኣይትውሰዶ። ሕጂ እቲ ሕሉፍ ደጋፊ ደብለኒ ኻዚ ገለገሌኹም እንታይ ትብሉ? ኣብ ኤርትራ ተኣቲኻ ከሪኤካ እየ፣ ኣብ ኤርትራ ተኣቲኻ ከጥፍኣካ እየ፣ ክትሪኤኒ እንዲኻ። ከምኡ ኣይበሃልን እዩ። እዚ እቲ ሕሉፍ ሃገራዊ ከብለካ ድኽእል። ኖ፣ ሕሉፍ ሃገራዊ ክትከውን ድሕር ኮንካ፣ እወ፣ ኣብቲ ግንባር ቡሬ ዘሎ፣ ኣብቲ ግንባር ዓልተና መረብ ዘሎ፣ እቲ ሕሉፍ ኤርትራዊ ዝበሃል ንሱ ጥራይ እዩ። ካብ ምዕራፍ ስጋዕ ምዕራፍ ክሳዕ ሕጂ ነቕ ዘይበለ ዕጥቁ ዘይፈትሐ እሱ እዩ እቲ ሕሉፍ ኤርትራዊ። ኣነ ንስኹም ነብስና ፈቲና ስድራና ክነመሓድር፣ ነብስና ፈቲና ስድራና ክንኣሊ፣ ህይወትና ክንኣሊ ድመጻና ኢና። ኣብዚ ምስ መጻና ደባእሰና ነገር የለን። ሕሉፍ ሕሉፊቱ ጎረቤት ንጎረቤት ኣበይ እዚ፣ እዚኣ ደጋፊት ድያ ተቃዋሚት እያ? እንታይ ትድግፍ? ንመን ኢኻ ትድግፎ? ኣየናይ ባላ ጌርካ ትድግፎ ኣለካ? ሃገር ክተፍቅር መሰልካ እዩ፣ ህዝቢ ክተፍቅር መሰልካ እዩ። እንድሕር ክትጸልእ ኮንካ ከ መሰልካ እዩ። ነዚ ኣብዚ ዘሎ ሓውኻ ግን ኣይትጽላእዮ። ብሰንኪ መን ትጸልኦ ኣለኻ? ብሰንኪ መን ትጻላእ ኣለኻ? ብሰንኪ እቲ ኣብ ሰማይ ዘሎ መንግስቲ ደየጻልኣካ እሱ? ንስኻ ኣብ ምድሪ ኢኻ ዘለኻ እኮ። ኣብ ሰማይ ከም ዘሎ ጌርካ ንመንግስቲ ኤርትራ ውሰዶ። ወይ ንስኻ ኣብ ሰማይ ኣለኻ፣ እሱ ምድሪ ኣሎ። እንታይ በየን ጌርካ ኢኻ ክትድግፎ? በየን ጌርካ ኢኻ ክትፍንቅሎ? ክትፍንቅሎ እኮ ኣካል ክትሕውሰሉ ኣለካ። ክትድግፍ ተኾንካ እኮ ኣካል ክትሕውሰሉ ኣለካ። ሕሉፋት ኮይና ንሕና ባንዴራ ስለ ዝተኸደና ወይ ከዓ ኣብ ዝኾነ ንሕና ሃገር ስለ ዝበልና ሕሉፋት ኮይና ነቶም ጠፍኡ ንኣሽቱ ቆልዑት ኣሕዋትና ክነጥፍኦም የብልናን፣ ክንመልሶም ጥራሕ እዩ ዘለና። ድሓር ኣሕዋት ኩልኹም ከምዚ ስለ ዝተጻረፍኩም ወይ ገለ ስለ ዝገበርኩም ሓሪቕኩም ከም ተቃወምቲ ገይሩ መንግስቲ ዝወስደኩም ዝመስለኩም ኣሎ። ከምኡ ዝበሃል የለን። ኩላህና ኢና ተቃወምቲ። ካብ ኤርትራ ዝወፀ መንእሰይ ኩሉ ተቃዋማይ እዩ። ኩላህና ኢና ኻ ተቃዊምና ወፂና። ንምንታይ? ንምንታይ ደኣ ብረትካ ደርቢኻ መፂኻ? ንምንታይ ደኣ ታንኪ ብህይወታ ገዲፍካ መፂኻ? ኣነ እዚ ለባም ለባም ምፅዋት ኣይፈቱን እየ ብፍጥረተይ። ኩላህና ከዳዓት ኢና። ለባም መንግስቲ ስለ ዘለና ኢና እኮ ንሕና እወ ዓድና ከምዝን ከምዝን ኮይኑ ኢሉ ተረዲእኒ፣ ቀልጢፉ እንድሕር ተረዲእኒ፣ ባ ኣነ ከምዚ ከምዚ ገይረ እንደ ኣቢሰ ተጋግየ ምባል እዚ ናይ ለባማት እዩ። ከምኡ ስለ ዝበልና እዩ፣ ሓዳግ ስለ ዝኾነ ከዓ መንግስትና ኩሉ እቲ ዝግበር ናይ ምዕራባውያን ከዓ ስለ ዝፈልጦ ጸገም የለን ዜጋታተይ፣ ኩሉ እቲ ዝደለኹማ ክንገብረልኩም ኢለ ኤምባሲታት ከዓ ከፊትልና፣ ቆንስላት ከፊትልና። ዘለካ ጸገም እንተመይትካ ንዓድኻ ሰደካ፣ እንተለኻ ዝኾነ ሽግር ዘለካ ከምዚ ኮይድካ ትዘራረብ። ኣይዘራረብን እየን ጠቕላላ የድልየኒ እንተልካ ጽቡቕ፣ እንታይ ጸገም ኣለዎ? ግን ምሳይ ደባእስ እንታይ ደለካ? ዋ ኣነስ ምሳኻ ደባእስ እንታይ ደለኒ? ንሕና ክንዲ እምባ ድኾን ጸላእቲ እንድሕር ኣለና ጥራሕ ንጸላእትና ኢና ሓቢርና ክንዛረብ ዘለና፣ ሓቢርና ክንመክር ዝግባኣና እምበር ጸላእቲ ኣቐሚጥካስ ኣኽላባሲ መዓስ ይፋቐሩ? ጸላኢ ኣባሪሮም ምስ ተመልሱ ከዓ ይባእሱ። መዓስ ኣብ ዓጽሚ ምፍሓቕ እዮም ድባእሱ። ንሕና ከዓሲ ኣብዚ ድብላዕ ረኺብና ኣብ ድብላዕ ከማን እኮ ይንባእስ ኢና ዘለና። ድብላዕ የለን፣ ዝስተ የለን። ድብላዕን ዝስተን ክህሉ እንድሕር ኮይኑ ኣብ ስራሕ ክንዓይ ኣለና። ንሕና ግን ዓዲ ውዒል ኢና ኩላህና ኮይና ዘለና። ዓዲ ውዒል ዝኾነ ሰብ ከዓ ኣብቲ የለ ኣብቲ የለ። ስለዚ ኣብቲ የለ ኣብቲ የለ እንድሕር ኮይኑ ኣበይ ክህሉ ኣለዎ? ኣብ ሰላም ኣብ ፍቕሪ ክህሉ ኣለዎ። ሕድሕድ ከዓ ተፋቒርና ንዓዲ ኣቦና ክንምለስ። ካብኡ ሓለፈ ተረፈ ግን እዚ ዝግበር ዘሎ ኣብ መራኸቢ ብዙሃን ሕጂ እውን ይኣኽለና። ጽምዶ ራብዓይ ግንባር ንሕና ሰብኣይ የድልየና፣ ሽማግሌ የድልየና። ጥራይ እቲ ቂምን ቅርሕንቲ ንግደፎ፣ እቲ ጽልኢ ንግደፎ። እዚ እንተገዲፍናዮ ኩሉ እኹል እዩ፣ ቀሊል እዩ። እዚ እንተገዲፍናዮ ቀሊል እዩ። ጽልእስ እንታይ ኢኻ ትረኽበሉ ካብ ጽልኢ? ጽልእ ዘሪእኻስ እንታይ ኢኻ ክተብቁል? ጽልእ ተዝብቁል ንወድኻ ክተብቁለሉ። ብዛዕባ ምቋም ምድጋፍካ ኣየጻልእን እዩ ንዓና። ኣብ ዓለም ኣብዚ ዓዲ ክልተ መንግስታት እዮም ዘለዉ፣ የማን ጸጋም ተባሂሎም። ተጻሊኦም ትፈልጡ ሪኢኹሞም? ተባኢሶም ሪኢኹሞም ትፈልጡ? ክቋየቑ ሪኢኹሞም ትፈልጡ? እንተተዛሪቦም ብዛዕባ ረብሓ ሃገር እዩ። ከምዚ ከምዚ ክትከውን ኣለዋ፣ ዓድና ከምዚ ክትከውን ኣለዋ፣ ዓድና ከምዚ ክትከውን ኣለዋ ድበሃል እምበር ካልእ ወላ ሓንቲ ድባእስ ነገር የለን። ወላ ሓንቲ ዘቀያይም እውን የለን። ደቀያይም የለ፣ ደባእስ የለ። እንታይ ደኣ የባእሰካ ኣሎ? እንታይ ደኣ የቀይመካ ኣሎ እሞ? እንድሕር ደባእስን ደቀያይምን ዘየለ ኮይኑ። እዚ ኩሉ ሕጂ እንታይ እዩ? ብሰንኪ ዘይምፍላጥ እዩ። እዚ ኩሉ እዚ እንታይ እዩ ሕጂ? ብሰንኪ ዘይምርዳእ እዩ። እንድሕር ዘይተረዳዳእና፣ እንድሕር ዘይተፋለጥና ከዓ ኩሉ ግዜ ሕጂ እንታይ? እንታይ እዩ ሕጂ እዚ ኩሉ እዚ ንሕና ክንገብሮ ዝግባኣና እሞ ዘይገበርናዮ እዩ። ክንገብሮ ግን ይግባኣና። ስለምንታይ ከ ደይንገብሮ? ስለዚ ንሕና ኣብዚ ራብዓይ ግንባር ዘለና መንእሰያት ኤሪትራ እንኮ ምርጫና፣ እንኮ ክንገብሮ ዝግባኣና ኸኣ ብጀካ ብሰላምን ብፍቕርን ሓቢርካ ብሓንሳብ ምዕያይ ካልእ ነፍሲ ወከፍ ኤርትራዊ ኣየድልዮን እዩ። እንተዘድሊ ነይሩ ነገር ተዝኸውን፣ እንተዝጠቅም ነይሩ ተዝኸውን ኤርትራዊት ኣደ ምስ ተጠቐመት። የላን ግን ኤርትራዊት ኣደ። መምሓናና ገዲፍና መፂና ኣለና ኣብዚ። ኤርትራዊ ኣቦ እውን ገዲፍናዮ መፂና ኣለና። ካብኦም ወፂናስ ኣብዚ እንታይ ክንገብር? ዓብዪ ኮሚኒቲ ናይ ኤርትራ ክነቕውም ይግባኣና። ሕድሕድ ንፋቐረሉ፣ ሕድሕድ ንዘናግዓሉ፣ ደቅና ነምህረሉ፣ ባህሎም ነውርሰሉ። ሕጂ እዚ እንተ ጌርካ ኢኻ ከማን ሰላምካ ጌርካ ትነብር፣ ሰላምካ ከቢርካ ከዓ ትነብር እምበር ካብዚ ወፃኢ ግን እንታይ ኢና እሞ፣ እንታይ ኢኹም ትገብሩ? እንታይ ኢና ንግብር ዘለና? ወላ ሓንቲ ዝግበር ነገር ስለ ዘየለ፣ እዚ ሁማን ትራፊክን ዝበሃል ኣብ ልዕሌና፣ እቶም ካብ ኤርትራ ምውፃእ ጥራሕ ዘይኮነ፣ ሁማን ትራፊክን ኣብ ልዕሌና ኣብ ዲያስፖራ ዘለና እቲ ዝኸፍአ ኣባና ወሪዱ ዘሎ ሁማን ትራፊክን ይኸፍእ ካብቲ ካብ ኤርትራ ዝወፃናሉ። እሱ ከዓ እቲ ሁማን ትራፊክን ዝበሃል ፅልእን ቅርሕንትን ምያ ዘይብሉ መንእሰይ ጌርካ ዝሮምሮ ምግባር እዩ። ካብዚ ሕጂ እንታይ ክንመሃር ኣለና? ፅልኢ ስለ ዘይጠቕመና፣ ቂም ስለ ዘይጠቕመና፣ ሕድሕድ እቕረ ተባሂልና፣ ሕድሕድ ተሓዳጋጊዝና፣ እቲ ዝኾረየ ከመይ ጌርና ከም ንኣልዮ፣ እቲ ዝተጋገየ ከመይ ጌርና ከም ንመልሶ፣ እቲ ቁኑዕ ዘሎ ከዓ ሓገዝ እንድሕር ሃለዎ ሓጋጊዙ ነቶም ኣሕዋቱ ጠሚሩ ኣብ ዓዲ ኣቦኡ ዝኸደሉ ሓደ ስትራተጂ ፅምዶ፣ ፍቕሪ፣ ሰላም፣ ቅሳነት ኣብ ራብዓይ ግንባር ዲያስፖራ ክንዓየሉ ይግባኣና። ነብሲ ወከፍ ኤርትራውን ክጉስጉሰሉ ይግባእ። ነብሲ ወከፍ ኤርትራውን ክዓየሉ ይግባእ። እዚ ነብሲ ወከፍ እንተዓይናሉ እሞንን ሎሚ ክንዘርኦ ኢና፣ ፅባሕ ንግሆ ግን ክወቅል እዩ። እዚ ኩሉ ወቂሉ ዘሎ ፅልኢ እኮ በብቁሩብ እንዳገበረ እዩ ተዘሪኡ ኣብቲ ዝዓበየ ኮይኑ ዘሎ። ስለዚ ንሕና ከዓ በብቁሩብ ጌርና ሕጂ ነዚ ፍቕሪ ነንሕድሕድና ወዲ እዚኣ ወዲ እቲኣ ከይተባሃልካ፣ ተቃዋሚ ደጋፊ ከይበልካ፣ ንሕና ከም ኤርትራውያን ሕድሕድ ንከባበር፣ ሕድሕድ ንተሓጋገዝ፣ ሕድሕድ ንፋቐር። እዛ ሎሚ ንዘርኣ ፅባሕ ንግሆ ኣብ ኩሉ ነፍሲ ወከፍ ልቢ ዘሎ ኤርትራዊ ክትበቁል እያ። ምስ በቆለት ከዓ ምህርታ ፅቡቕ እዩ። ምኽንያቱ ሰላምን ፍቕርን ዘለዎ ሰብ ብሰላምን ፍቕርን ክነብር ከዓ ንኩሉ ጥዑም እዩ እሞ ሰላምን ፍቕርን ከዓ ይኣውጀልና፣ ሕድሕድ ከዓ የፋቕረና፣ ሕድሕድ የካብረና። ተተሓሒዝና ዓዲ ኣቦና ንኸደሉ፣ ተተሓሒዝና ደቅና ንምህረሉ። ብዛ ዓዲ እውን ብኮሚኒቲ ድዩ ዋላ ብዓዲ ዲና ተኣኪብና፣ እዚ ኣብ ደደለ ናይ ዓድታት ተኣኪብና ሲ ደቅና ነውርሶም፣ ደቅና ፍቕሪ ነውርሶም። ፍቕሪ ገለገለ እኮ ንኣሽቱ ቆልዑ እትሓቶም ኣብ ዘይ ነገር ዘይዓቕሞም ሓደ ካብ ስድሮኦም ዝሰምዕዎ ሕማቕ ነገር። ኤርትራ ንቆልዓ ሕማቕ ነገር ዘሪእኻላ ኣብ ርእሱ ክተብቁለሉ ኣይትደልን ኢኻ። ጥራይ ናትካ ግበር። ተሰዲድና መፂና ኤርትራውያን ንበሃል ኣብዚ ንነብር ኣለና። ሕጂ ከዓ ኣብዚ ነርና ወኒ ከም ዝመስል ባህልና፣ ከም ዝመስል ከዓ ታሪኽና፣ ከም ዝመስል ከዓ ኢልካ እቲ ንዓኻ ዓቕምኻ ጥራሕ ምንጋር ንወድኻ ወይ ንጓልካ ምውራስ እኹል እዩ። ግን እዚኦም ከምዚኦም እዮም፣ እዚኦም ተቃወምቲ እዮም፣ እዚኦም ደገፍቲ እዮም ኢልካ ግን ኣብ ደቅኻ ፅልኢ ኣይትዝራእ ኤርትራዊ። ፅልኢ እንተዘሪእና ከዓ እቲ ዝኸፍአ ሳዕቤኑ እናዓበየ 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 ከይድ ኣሎ፣ እንዳበዝሐ እንዳበዝሐ ከዓ ከይድ ኣሎ። ኣብ መጨረሻ ግን ንመን እዩ ዝውፅዕ እንተኢልና ንዓና። ንመን ይጠቅም እንተኢልና ግን ነቶም ኣብ ልዕሌና ሁማን ትራፊክን ዝኣወጁ ምዕራባውያን ይጠቅም። ኤርትራዊ ኣብ ዝኸደ ከይዱ ቁም ነገር ጥራሕ ክገብር የብሉ። ስለዚ ኣቲና ናይ ኣቲና እንታይ ሞ ትርጉም ኣለዎ? ካብ ባሕሪ ኣቲና ካብ ሰሃራ ኣቲናስ እንታይ ሞ ትርጉም ኣለዎ? ከይንመሃር ኣይተምሃርናን፣ ከይንሰርሕ ኣይንሰርሕን ኣለና። ቁም ነገር ከይንገብር ቁም ነገር ኣይንገብር ኢና ዘለና። ምኽንያቱ ሙሉእ መዓልቲ ማስ ሜድያ ምውዓል፣ ምፅራፍ፣ ምቁያቕ ኮይኑ ህዝቢ። ዋላ ኣብቲ ማስ ሜድያ እውን እኮ ፈውሲ ፅምዋ እኮ ምጠቐመልና ኣጠቓቕማ እንተንኽእሎ ምዕለልና ምስ ተፃወትና ጥጥዑም እኮ። ሎሚ እኮ ምፅእ ኢልካ ምፅራፍ እዩ። ሎሚ እኮ ምፅእ ኢልካ ምቁያቕ እዩ። ሎሚ እኮ ሕምፃ ኣቢልካ ስእሊ ናይ ሰብ ቁልቁል ኣፍ ደፊኻ ምዝራብ። እዚ ሕጂ እንታይ ምዕባለ? ኣይ ምዕባለ ኣይኮነን። እንታይ ዳ እዚ ዕብዳን እዩ። ካብዚ ዕብዳን እዚ ወፂና ሕድሕድ ተኸባቢርና ሕድሕድ ተፋቒርና ንነብረሉ ሰዓትን ዕለትን ሕጂ እዩ። ፅምዶ ራብዓይ ግንባር ዲያስፖራ ኤርትራውያን መንእሰያት ሕጂ ንዕየየሉ፣ ኩላህና ከዓ ኢደይ ኢድካ ንበለሉ። ንዓብዪ ይምልከቶ፣ ንንእሽቶ ይምልከቶ፣ ንልባም ይምልከቶ፣ ንዓሻ ይምልከቶ፣ ንሕማቕ ይምልከቶ፣ ንኩሉ ይምልከቶ እዩ። እዚ ተተሓሒዝና ሰላምን ፍቕርን ዘሪእና ዓዲ ኣቦና ንምለሰሉ፣ እንተዘይተመለስና ከዓ ብሰላም ፍቕሪ ንነብረሉ። ካብዚ ወፃእሲ እንታይ የድልየና ንዓና? ኣየድልን እዩ። ስለዘየድሊ ከዓ ሕድሕድ ተኸባቢርና ሕድሕድ ተፋቂርና ክንነብር ኣነ በዛ ሎማዓንቲ ዝዘርኣ ዘለኹ ኣብ ሳልሳይ ክፋል፣ ኣብ ራብዓይ ክፋል እውን ካልእ ምኽርን ማዕዳን ዘድሊ እንተሎ ካልእ ምኽርን ማዕዳን እንዳገበርና ክንከይድ ኢና። እዚ ግን ኣነ ጥራሕ ዘይኮነ ነፍሲ ወከፍ ኤርትራዊ ክዓየሉ ዝግብኦ እዩ። ጽምዶ ራብዓይ ግንባር ንዓና ኣብዚ ሰዓት እዚ ኣዝዩ ኣገዳስን ኣወንታውን እዩ። ኩሉ ሓዲግካ ጽልእን ቅርሕንትን ገዲፍካ፣ ኩሉ ገዲፍና ሕማቕን ቂምን በቀልን ገዲፍና ስጋ ኤርትራ ኢልና እንተዘመርና ንዓና ጠቕመና እዩ። ኩሉ ኣምላኽ ዝፈትዎ እዩ። ኩሉ ከዓ ፍጡር ወዲ ኣዳም ብሰላም ነብር ዝነብረሉ ዘለና ሰላም ኣለና እንዲና ንብል እውን ሰላም እንተለና ብሰላም ክንነብር ከዓ ንዓና ኣብዚ ሰዓት እዚ ነንሕድሕድና ቅድም ሰላም ንኣውጅ። ሰላም እንተኣውጅና ጥራይ ናብ ሰላም ንነብር። ሰላም እንተዘይኣውጅና ግን የለናን። ስለዚ ንኽንህሉ ኤርትራውያን ከዓ ክንከውን ሰላምን ፍቕርን ክንእውጅ ኣለና። ስለዚ ሳልሳይ ክፋል ጽምዶ ዲያስፖራ መንእሰያት ወይ ራብዓይ ግንባር ኣብዚ ክዛዝም እየ። ጽን ኢልኩም ዝሰማዕኩምኒ ኣዝየ የመስግነኩም፣ ኣዝየ ከዓ ኣፍቅረኩም፣ ኣዝየ ኣኽብረኩም። ኤርትራ ንኹሉ፣ ንሕና ከዓ ንኹሉ። ኤርትራ ናትና እያ፣ ንሕና ከዓ ኤርትራውያን ከዓ ናታ ኢና። ስለዚ ሰላምን ፍቕርን ዘለዎ ቅንያት ክኾነልና እናተመነኹ ሰሰናዩ። ዓወት ንሓፋሽ። ዓወት።